ይጠቕመካ ኣሎ? ሕጂ ዘለኻዮ ሪዛልት ትፈትዎ ዲኻ ኣይትፈትዎን ኢኻ? ምናልባት ደሎ ሪዛልት ብህይወትካ ደይትፈትዎ እንተ ደኣ ኮንካ፣ ናይ ምንታይካ ሽግር ምዃኑ ክትፈልጥ ክትክእል ኣለካ። በቃ ናይ ኣተሓሳስባኻ ሽግር እዩ፣ ካልእ ሽግር ኣይኮነን። ክሊር? So we need ኣተሓሳስባና ከነስተኻኽል ኣለና። እንተደይኮነ 96% ናይ ዓለምና ህዝቢ ካብ ምሕሳብ ሞት እዩ ዝቕሎ። ንጎ ተሲኡ በቲ ዘለዎ ሪዛልት ክጭነቕ እዩ ድውዕል እምበር ክሓስብ ኣይኮነን ድውዕል። ሙሉእ መዓልቲ ሕር ኢለ ደይውዕል። ምርጫ እዩ ህይወት ኣይኮነን ድዩ? ደጨንቕ ሓሳብ ከሎ ንሱ ገዲፍካ ናበይ ክትከይድ ከለኻ እዩ ምሕሳብ ዝበሃል። ናብቲ ንስኻ ትደልዮ ዓይነት ሓሳብ ክትከይድ ከለኻ that's what's thinking ዝበሃል። ህይወት ከኣኒ በቃ ማለት ከነስተማቕራ ኢና ተፈጢርና እምበር ክንጭነቕ ኣይተፈጠርናን። ፈጣሪ ንኹላትና እዩ ድፈትወና ሓቀይ። ብማዕረ ዓይኒ እዩ ድርእየና ኢና ንብል ኣይኮነን ድዩ? So ብንግሆ ተሲእካ ግን ምርጫ ሂብካ ኣሎ። እንታይ ሂብና ኣሎ? ኣእምሮ ሂብና ኣሎ። ብኣእምሮኻ ኔጌቲቭ ሓሳባት ትሓስብ እንተ ደኣ ኮንካ፣ we have brain cells ኣለውና፣ ኒውሮንስ። ኣብ ሓንጎልና ዘሎ ብሬን ሴልስ ክልተ ዓይነት ኤንዲንግ እዩ ዘለዎ። ፖዚቲቭ ኣለዎ፣ ልክዕ ከም ባትሪ ሕሰቦ። ባትሪ እንታይ ኣለዎ? ፖዚቲቭ፣ ኔጌቲቭ ኣለዎ፣ ሓቂ? So ብንግሆ ተሲእካ ማለት እዩ፣ ብንግሆ ተሲእካ ምስታ ኔጌቲቭ ኮኔክት ተጌርካ፣ ኦልሬዲ ወዲእካ ኣለኻ። ንምሕማም፣ ስልችው ንኽብለካ፣ ሰብ መጺኡ ንኽጭቕጭቐካ፣ you are ready። ሰውነትካ ንኸምኡ ይሰርሕ። So the whole day በቃ ስልችው ኢልካ ትኸይድ። ተኸድካ ከተማ ደሰልችው። ንኣብነት ሓደ ሰብ ከለቅሓካ እያ ድበለካ፣ ኣታ፣ ዋ፣ መዓስ ኢለካ ነይረ ድየ ከለቅሓካ? ወይ ይብለካ። እንታይ? ሕጂ ምሽ ኢልካ ነይርካ ከምዚ? ናብ ባእሲ ትኣቱ ማለት እዩ። ወይ ኬድካ ሓደ ገለ ድበለካ ሰብ ይጠልመካ። So ምስ ኔጌቲቭ ኮኔክት ጌርካ ስለ ዘለኻ፣ the whole day ትኸዶ ንሱ እዩ ድኾን። ስለዚ ሰውነትካ በቃ ክሊር? So ብንግሆ ተሲእካ ከዓኒ በቃ ምስ ፖዚቲቭ ድኾነ ናይቲ ባትሪ ድብለኩም ዘለኹ ናይዞም ሴልስ፣ ምስ ፖዚቲቭ ድኾነ ከዓ ኮኔክት ክትገብር ትኽእል ኢኻ። ንዕኡ ኮኔክት ምግባር ከዓኒ ፈጣሪ በቃ፣ ፈጣሪ ኩሉ እኮ እዩ፣ ማለት ፈጣሪ ኩሉ ነገር ንዓና ብኸምዚ ነገር ንበሩ ኢሉ እኮ እዩ ሂብና ዘሎ። ግን ንሕና ካብ ብንእሽተና ጀሚርና ዝሰማዕናዮ ነገራት ኣሎ። እቲ ነገራት ከዓኒ በቲ ፈጣሪ ዝፈጠረና ድንቅን መስተንክርን ዝኾነ ዓቕምና፣ በቲ እሱ ዝሃበና ጋይዳንስ፣ በቲ እሱ ዝሃበና መምርሒ ንኸይንኸይድ ገይሩና ኣሎ። እምበር ፈጣሪ ኩሉ ግዜ እንታይ ይብለና? መጽሓፍ ቅዱስ ተትኸዱ፣ ናብ ቁርኣን ተትኸዱ፣ ኣብ ኩሉ እንታይ ይብል? መዓልትኹም ብጸሎትን ምስጋናን ጀምሮ። So መዓልትኻ ብጸሎትን ንምንታይ ኢኹም ንብሎ ፈጣሪ? ምኽንያቱ he knows ብኸመይ ከም ዝሰርሐና። ክሊር? ከም ዝብለኩም ዘለኹ ኣብ ውሽጥና በቃ ኔጌቲቭን ፖዚቲቭን ከም ዘለዉ ይነግረና እዩ ዘሎ። So ምስ ፖዚቲቭ ኮኔክት ጌርኩም ተስኡ እዩ ዝብል ዘሎ። ንስኻ ግን ኣረ ይደልን ኣነ እንታይ ክገብረለይ ሙሉእ መዓልቲ ሕር ኢለ ደይውዕል። ምርጫ እዩ ህይወት ኣይኮነን ድዩ? ብንግሆ ተሲእካ ግን ሰላማዊ ብምዃን ውሽጥኻ ኣረጋጊእካ ግን ጸሎትን ምስጋናን። ኦፍ ኮርስ ሽግር የለን ኣይኮንኩን ዝብለኩም ዘለኹ። ብዙሕ ሽግር ኣሎ። ሽግር ግን ምስ ኣሉታ ነገር ኮኔክት ምግባር ኣይፍታሕን እዩ። ክሊር? So ብንግሆ ምስ ሽግራትካ ሰውነትካ ኣረጋጊእካ፣ ኣእምሮኻ ኣረጋጊእካ እንታይ ትገብር? ጸሎትን ምስጋናን ጌርካ ትጅምር። ጸሎትን ምስጋናን ክትገብር ከለኻ ምስ ፖዚቲቭ ኤነርጂ ኮኔክት ስለ ዝገበርካ ካበይ ከም ዝመጽእ you don't know፣ ግን በቃ ንዓኻ ኩሉ ግዜ ሰላም ዝገብረካ ነገራት እዩ ኣብ መንገድኻ ዝመጽእ ማለት እዩ። ህይወት ከዓኒ በቃ ማለት ከነስተማቕራ ኢና ተፈጢርና እምበር ክንጭነቕ ኣይተፈጠርናን። ክንጭነቕ ተትፈጥረና ነይሩ ፈጣሪ ንምንታይ ይፈጥረና? So ፈጣሪ ግን ሓደ ነገር ሂብና ኣሎ፣ ህይወት ማለት ዕጫ እዩ ህይወት ትብል ሰብ። It's up to you guys። ዕጫ ኢልና ንሓስብ እንተ ደኣ ኮይና በቃ ዕጫ እኮ እዩ። እንታይ እሞ ክገብር? ብኣእምሮኻ ትሓስቦ ነገር በቃ እንታይ እሞ ክገብራ? ስቕ ኢልና እዩ ገዛና ተረጊምና ኢና በጃኻ ኢለካ ንድኽነት። እንታይ ክገብራ? ሓንቲ ሰበይቲ ድረገመትካ ኣላ። ምስኣ በቃ ተረጊመ እኮ ኣነ እንታይ ክንገብር ኢልካ ናብ ቀደሙ ቁርስስ እኮ ኣነ። It's your choice guys። ዕጫኻ ንሱ እዩ። ፈጣሪ ከምኡ እንተ ደኾን ነይሩ፣ ዋይ ንምንታይ ከምኡ ገብረካ ፈጣሪ? ማለት ፈጣሪ ንኹላትና እዩ ድፈትወና ሓቀይ። ብማዕረ ዓይኒ እዩ ድርእየና ኢና ንብል ኣይኮነን ድዩ? So ብንግሆ ተሲእካ ግን ምርጫ ሂብካ ኣሎ። እንታይ ሂብና ኣሎ? ኣእምሮ ሂብና ኣሎ። መንፈሳዊ ኣካል ኣለና ኦፍ ኮርስ፣ ግን ከኣ እንታይ ኣለና? ምስኡ ኮኔክት ንምግባር ኣእምሮ ሂብና ኣሎ። So ብኣእምሮኻ እንታይ ኢኻ ትገብር ኣለኻ? What are you choosing? እንታይ ኢኻ ትመርጽ ዘለኻ? ክሊር? በቃ ኣእምሮኻ ሙሉእ መዓልቲ ኣስተብህለሉ። ንጥፍኣትካ ዲኻ ትጥቀመሉ ዘለኻ ወይስ ምሳይ ኣለኹም ሓቀይ? So ከም ዝብለኩም ዘለኹ ግን ኣእምሮና እንታይ ምዃኑ እንተ ደኣ ተረዲእና፣ ምስጢር ናይዚ ክሪኤቲቭ ፕሮሰስ እንተ ደኣ ተረዲእና ግን፣ ብፍላይ ከኣ እዞም ሎማዓንቲ ንሪኦም ናይ መስርሕ ለውጢ፣ ኣብ መስርሕ ለውጢ ዘጋጥሙና ናይ ለውጢ ደረጃታት እንተ ደኣ ጽቡቕ ጌርና ተረዲእና፣ life is easy። ህይወት እኮ ከባድ እያ። You are choosing guys። It's thought እኮ፣ ካልእ እኮ ኣይኮነን። ብሓሳብ ደረጃ እንታይ ኢኻ ትብል ኣለኻ? ላይፍ እኮ፣ ህይወት እኮ በቃ ጻዕሪ እያ፣ ሓቀይ ዶ? በቃ ጻዕሪ እያ ትኾነልካ፣ the whole day ክትጻዕር ኢኻ ትውዕል። በቃ ህይወት ግን በቃ ሰላማዊት እያ። ህይወት ደስ ትብል ህይወት እያ። Life is beautiful ኢልካ ትኸይድ ተለኻ ኮንካ ኸኣ ሓሳብ ናትካ እሱ እዩ ድኾን። ብንግሆ ተሲእካ እዞም ሓሳባት እዚኦም ክትሓስብ ከለኻ እምነትካ እንታይ ድኾን? ቅድሚ እምነት ምዃኑ እንታይ ድኾን መሲልኩም? Is feeling። ምኽንያቱ ብቐዳይ ብዛዕባ ኮንሽስ ሳብኮንሽስ ማይንድ ክንዛረብ ከለና ናትና ሳብኮንሽስ ማይንድ ሓደ ዝሰምዖ ቋንቋ እንተ ደኣ ተልዩ ትግርኛ ተዛረብ፣ ኣምሓርኛ ተዛረብ፣ ኦሮሞ ተዛረብ፣ ስዋሂል ተዛረብ፣ እንግሊሽ ተዛረብ፣ ዓረብ ኣይግድሸሉ። ናትና ሳብኮንሽስ ማይንድ። ሓንቲ ዝሰምዓ ቋንቋ እንተ ደኣ ሃልያ፣ ኢትስ ስምዒት ወይ ከዓ ፊሊንግ፣ ኢሞሽን፣ ኢሞሽናል ማይንድ እዩ ዝበሃል። ክሊር? ስለዚ በቃ ብተውት ደረጃ ማለት እዩ፣ ብንጉእ ተሲካ ከም ዝብለኩም ዘለኹ እዩ። ስኢላ በቃ ርግምቲ ዝኾነት ትጭቕጭቕ ቤት ክራይ ስቕ 10 ግዜ ትብለካ ኣላ። ብዛዕባ ትሓስብ እንታይ ትገብረሎ? ሕጂ ከዓ ክትመፀኒ ኣብ ንጉእ ሰላመይ ከይገብር ድዩ? እንታይ መዓት እዩ ወደይ ትብል ተደኣ ሃሊኻ? እንታይ ድኾን ዘሎ? ካብ ተውት ሓሊፉ ናብ ምንታይ ይኸይድ ኣሎ? ናብ ምንታይ ይኸይድ ኣሎ? ናብ ፊሊንግ ይኸይድ ኣሎ፣ which is ናብ ስምዒት ኣቱ ኣሎ። ኣብ ስምዒት እንተ ደኣ ኣትዩ፣ ናትና ሳብኮንሽስ ማይንድ ግድነት እዩ ዝሰምዖ። እዚ በቃ ሳብኮንሽስ ማይንድ ናትና ኣብ ሓንቲ ኣደ እንታይ ክሰርሕ እዩ ዝኽእል? ህፃን ቆልዓ እዩ ክሰርሕ ዝኽእል። ህፃን ቆልዓ ሪኢኹም ኣለኹም? ኣይፍለጣን እዩ እኮ። ኣደ እንተ ደኣ ሪኢኹም ኣይፍለጣን እዩ። ትሽዓተ ወሊዳ፣ ትሽዓቲኦም ከይተፈለጣ እዩ ዝሓልፍ ኣይኮነን ድዩ? ምናልባት ኣብ መጨረሻ ኣብቲ ክወፅእ ከሎ እቲ ቆልዓ ናብ ስጋ ክቕየር ከሎ ሽዑ እዩ ሽግር ዝመፅእ። እምበር ናትና ሳብኮንሽስ ማይንድ ሙሉእ መዓልቲ ከመሓድሮ ዝውዕል፣ ነዚ ቆልዓ እዚ ህይወት እዩ ክዘርአሉ ዝውዕል። ፈጣሪ ዓቕሙ ሂቦ እዩ። ግን ኢሞሽናል ማይንድ እዩ። ኢሞሽን እዩ ዝሰምዕ። ክሓዝን ደልዩ፣ ኦፍ ኮርስ፣ ሓዘንካ እዩ ዝርኢ። ድሃብካዮ ስቕ ኢሉ እዩ ዝቕበል። ክሊር? ኢትስ ላይክ ዘ ላንድ። ልክዕ ከም መሬት እዩ። ስለዚ ብፊሊንግ ደረጃ እንታይ ኢኻ ማለት ሓሳብካ ደጋጊምካ፣ ደጋጊምካ ክትሓስቦ ከለኻ፣ ብፊሊንግ ደረጃ ናብ ናትካ ሳብኮንሽስ ማይንድ፣ በቃ ኣነ እኮ ይኮነለይ። ማለት ሓሳብ ተተራ ደጋጊሙ ረዮ፣ ፊሊንግ ኣለዎ። ስቕ ኢልካ እኮ ኣብዚ ዓዲ ትርጉም ዝበሃል የብሉን። እንታይ ከም ንገብር እኮ ጠፊእና። ትፈልጥ ዶ ዝኾነ መፍትሒ እንታይ ይህልወካ ኾን? እዚ ግን ስኢልካ እዚ ዓዲ ሓቂ ዶ? በቃ እንታይ እዩ መንገሪ ኢልካና? ናተይ ፊሊንግ ካባይ ተበጊሱ እዩ ደንብበኒ። ክሊር? በቃ ትርጉም ዝበሃል የብሉን። ስለዚ እቲ ፊሊንግ እቲ ክደጋገም፣ ክደጋገም ከሎ ናብ ምንታይ ይኣቱ? ናብቲ ናትካ፣ ናብ ልብኻ ኣቱ እሞ ኣብ መጨረሻ ኸ እንታይ ይኾን? ናትካ እምነት ይኾን። በቃ እንታይ እሞ ኣነ እኮ ቁርሱሰይ ተረጊመ እየ ዳበልካ the whole day ትውዕል ማለት እዩ። So ፊሊንግ ናትካ ናብ እምነት ቀይርካ ኣለኻ። ብእምነትካ ደረጃ ከኣ እንታይ ይኾን? ቫይብሬት ትገብር ወይ ከዓ ትኾኖ ማለት እዩ። ክሊር? ማለት ረይ ወደ ሓን፣ ዋ፣ ቤት ክራይ እኮ፣ ናይ ገዛ ክራይ እኮ በፂሑ ኣሎ እኮ። ክንከፍል ኢና እኮ ገዛ ክራይ ድብል ሰብ ኣሎ ድዩ? እንታይ መዓት እዩ ወደይ፣ ገዛ ክራይ እኮ በፂሕና ኣሎ፣ እንታይ ከም ንገብር እኮ ጠፊና ኣይኮነን ድዩ? ወይ ዕዳ፣ ዕዳ እኮ ኣለኒ። ፍሽኽ ዳበለ ሰብ ኣለኩም ከምኡ? መዓት ክሳራ እዩ ደለኒ። ኣለኒ ክሳራ፣ እንታይ ክገብር ኢልካ ኢኻ? ደስ ይብል። ይብል ሰብ። ይብል ኢኹም፣ ትብሉ ኢኹም መስለኒ። ሰብ ተራሪኹም ፍርስርስ እዩ ድብል። ማለት ኦልሬዲ ዱዓዋ እዩ ድብል ንኸምኡ ክብል። እንታይ መዓት እዩ ወደይ ክራይ ገዛ ኣቲና፣ በዚ ከሲረ ኣለኹ፣ ወይም ቢዝነስ ትፍትን ተኸስር፣ ቢዝነስ ፈቲነ ከሲረ። If you are doing that, guys፣ ንሱ ትገብር ተደኣ ኾንካ፣ ብንግኡ ኔጌቲቭ ዝኾነ ተውት ኢኻ ትመርጽ ዘለኻ፣ ናትካ በሊፍ ከም ምኸውን ቫይብሬሽን፣ መጨረሻ ኸኣ ብኡ መንጽር ኣክሽን ትወስድ፣ ኣብ መጨረሻ ኸኣ ናትካ ውፅኢት ይኸውን ማለት እዩ። ስለዚ ፈቲና ጸሊና ብንጓ ውፅኢትና ናትና እንታይ እዩ ክርኢ ተዳለና፣ ሓሳባትና እዩ ክንፍትሽ ዘለና። ወይ እንታይ ትሓስብ ኣለኻ ክትፍትሽ ተዳለኻ፣ መን ክትፍትሽ ኣለካ? ናትካ ሪዛልት ክትፍትሽ ኣለካ ማለት እዩ። ክሊር? ይጠቕመካ ኣሎ? ሕጂ ዘለኻዮ ሪዛልት ትፈትዎ ዲኻ ኣይትፈትዎን ኢኻ? ምናልባት ደሎ ሪዛልት ብህይወትካ ደይትፈትዎ እንተ ደኣ ኾንካ፣ ናይ ምንታይካ ሽግር ምዃኑ ክትፈልጥ ትክእል ኣለካ። ናይ ምንታይካ እዩ? በቃ ናይ ኣተሓሳስባኻ ሽግር እዩ፣ ካልእ ሽግር ኣይኮነን። ክሊር? So we need ኣተሓሳስባና ከነስተኻኽል ኣለና። So ከምዚ ዘይገብር ንምንታይ እንተ ደኣ ኢልኩም፣ ብዙሕ ሰብ ከም ዘለኩም ዘለኹ ኣይሓስብን እዩ ሰብ፣ ባይዘ ብዙሕ ሰብ ኣይሓስብን እዩ። እንታይ ደኣ ንገብር ኣለና ከይትብሉኒ ኸዓ። So ክብለኩም ማለት እዩ፣ ሓደ ምሕሳብ ዝመስሎ ሰብ በቃ መጺኻ፣ እንታይ ዝበሃል ምግባር፣ እዚ ማይ ምስታይ፣ ምብላዕ፣ በቃ ጸሚእካ ኣሎ። ኣነ እኳ ንእሽተይ ጸሚኣትና። ሓሲበ እየ እዚ ነገር እዚ ዝገብሮ ኣለኹ። It's just በቃ፣ ማለት ናይ ስጋዊ ነገራት ዝኾኑ ነገራት እዩ፣ ብኦም ኢለ ሓሲበ ድብል ሰብ እምበር፣ በቃ ጸሚኤ ማይ ክሰቲ። That's not ሓሳብ። ክሊር? ምሕሳብ ዝበሃል ኢስ በቃ ድኾነ ኣብ ህይወትካ ደይትደልዮ ዓይነት ሪዛልት ኣሎ። ነዚ ሪዛልት እዚ ገዲፍካ ናብ ካልእ ሪዛልት ንኽትከይድ፣ በቃ እስከ ከመይ ገይረ ህይወተይ ክቕይር ኣለኒ ኢልካ ኮፍ ኢልካ ድኾነ ዲማንድ ከተቐምጥ ከለኻ እዩ። ክሊር? ማለት ሰብ ሂቡ ህይወተይ ክቕይር ተስፋ ገብር፣ ህይወትና ክቕይር እዩ። እንታይ ንዓመታት እስከ ደሓን ክንፍትና፣ ሓድሽ ዓመት ሓሊፉ ኦልሬዲ እቲ ሓደ ዓመት ይመጽእ ኣሎ። ተስፋ ንገብር፣ ከምዚ ንገብር። It's not wish or hope ኣይኮነን ህይወትካ ደስተኻኽሎ። You have to demand. Clear? If you are one of those who believe hard work and honesty alone will bring riches, perish the thought. ናፖሊዮን ሂል ተዳሪኹም ኣብ Think and Grow Rich ካብ ኣንድሪው ካርኔጊ ናይ ዓለምና ቢልዮነር ነበረ ሰብኣይ ተማሃሮ ነገር እዩ። Okay? If you are one of those who believe በቃ ብሃርድ ወርክ ብጻዕርን ብቕንዕናን እዩ ዝመጽእ ሃብቲ ወይ ንስኻ ትደልዮ ነገር ኢልካ እንተ ደኣ ትሓስብ ኮንካ perish the thought. So ብጻዕርን ብቕንዕናን ክብለኩም ከለኹ ከዓ እንታይ ደኣ እሞ ከይድና ከነጭበርብር ዲና ክንሰርቕ ዲና ከይትብሉኒ። ብድሕሪ ደሎ ክቕጽለልኩም። ኣብ ህይወት ከተዕወት ተደኣ ደሊኻ you have to make a definite demand. ደፊኒት ዝኾነ ዲማንድ ከተቐምጥ ክትክእል ኣለካ። That's ከም 1% ምሕሳብ። ወይ ከዓ ምሕሳብ ዝበሃል ንሱ እዩ። በቃ ኣብ ህይወተይ እዚ ሪዛልት ኣሎ፣ ስለዚ እዚ ሪዛልት እዚ ደልየኒ ኢልካ ከዓ there is something ንዓኻ ዝረኣየካ you set it። እሱ ኢኻ ተቐምጥ። እንድኾነ ሕልሚ ንበሎ፣ which is a dream፣ ተቐምጥ ማለት እዩ፣ ድሌት። So ከምኡ ኢልካ እንተ ደኣ ትሓስብ ኮንካ እስከ በቃ ሕጂ of course ድኾነ ዝትረኽቦ ኣታዊ ኣሎ፣ ስለዚ በቃ ብኡ ተመስገን ንረክብ ኣለኹ። ግን ከዓ በቃ ኣብዚ ተደይ በፂሐ ኣነ ይኮንኩን ኢልካ ዲማንድ ከተቐምጥ ክትክእል ኣለካ። ንህይወት ክትሓታ ክትክእል ኣለካ። ክሊር? ንጎ ተሲካ ከዓኒ ንሱ ሓሳባት ብምሕሳብ the whole day በቃ እምነትካ ትገብሮ፣ ፊሊንግ ናትካ ትቆፃፀር። So ከምቲ ኩሉ ግዜ ዝብለኩም feeling is checkpoint። ቼክፖይንት እዩ ፊሊንግ። ፊሊንግኻ ክረባበሽ በቃ ስምዒትካ ከም ገለ፣ "እንታይ መዓት እዩ ወደጭ?" ክትብል ከለኻ ወይ ርእስኻ ክሕመካ ክጅምር ከሎ it's a sign። ናይ ምንታይ ሳይን እዩ? ናይ ምንታይ ምልክት እዩ? ድኾነ ሕማቕ ሓሳባት ኣብ ኣእምሮኻ ደጋጊምካ ትሓስብ ኣለኻ እዩ ዝብለካ ዘሎ ፈጣሪ። ክሊር? ምስ ፈጣሪ በቃ፣ ምስ ፈጣሪ ንራኸበሉ፣ ምስ ፈጣሪ ንረዳዳእሉ ሓደ ነገር ተዳሃልዩ it's feeling። ምስ ፈጣሪ ብምንታይ ኢና ንዘራረብ? ብስምዒትና ኢና ንዘራረብ። ክሊር? ክላእ ፈጣሪ ኮነ ኣይፈትወንን እዩ፣ ከምዚ ኮ እዩ፣ እዚ ኮ እዩ ኣይትበል። There is checkpoint ሂብና ፈጣሪ። ካብኡ እንታይ ይግበረና? Feeling is, it is the secret። ናይ ህይወት ምስጢርን ከዓ ፊሊንግ እዩ ዘሎ። So ፊሊንግ ናትካ ክረባበሽ፣ ክላእ እንታይ መዓት እዩ ወደይ፣ ከምዚ ኮ፣ እዚ ኮ ክትብል ክትጅምር ከለኻ፣ ናትካ ፊሊንግ ስቕ ኢሉ ርብሽብሽ ክትብል ከለኻ፣ ፈጣሪ እንታይ ይብለካ ኣሎ? እዚ ወደይ፣ እዛ ጓለይ፣ ብኣእምሮኺ እንታይ ትሓስብ ኣለኺ? ኔጌቲቭ ዝኾነ ሓሳባት ትሓስብ ኣለኺ። ክሊር? It's a message። መልእኽቲ እዩ። So ከምኡ እንተ ደኣ ትገብር ኮንካ፣ ብዕላማ እንተ ደኣ ትነብራ ህይወት፣ እንተ ደኣ ብዕላማ ትነብራ ኮንካ፣ of course፣ ከም 1% ትነብር ኣለኻ። እንተደይኮነ 96% ናይ ዓለምና ህዝቢ ካብ ምሕሳብ ሞት እዩ ዝቕሎ። ንጎ ተሲኡ በቲ ዘለዎ ሪዛልት ክጭነቕ እዩ ድውዕል እምበር ክሓስብ ኣይኮነን ድውዕል። ክሊር? So ደጨንቕ ሓሳብ ከሎ ንሱ ገዲፍካ ናበይ ክትከይድ ከለኻ እዩ ምሕሳብ ዝበሃል። ናብቲ ስኻ ትደልዮ ዓይነት ሓሳብ ክትከይድ ከለኻ፣ that's what's thinking ዝበሃል።